ኣብ ኣፍሪቃ ኣብ 14 ሃገራት ብዝተኻየደ ስርሒት ኣስታት 260 ጥርጡራት ሳይበርያዊ ምትላል ኣብ ትሕቲ ቀይዲ ከም ዝኣተዉ ተገሊጹ። እቲ ብዓለም ለኻዊ ፖሊስ ማለት ኢንተርፖል ዝተዋደደን ብዓባይ ብሪጣንያ ዝተመወለን ስርሒት ማሕበራዊ መራኸቢታትን ዲጂታላዊ መድረኻትን ተጠቂሞም ኣብ ፍቕራዊ ምትላል ዝተዋፈሩን ካብ ግዳያት ገንዘብ ንምርካብ ከምኡውን ኣብቲ ጾታዊ ምፍርራሕ ዝበሃል ናይ ግዳያት ዕርቃን ስእሊ ክንዝርግሖ ኢና ብምባል ብዝግበር ምፍርራሕ ተጠቂሞም ኣብ ከምዚ ዓይነት ምትላል ዝተዋፈሩ ውልቀ ሰባት እዮም ተታሒዞም ዘለዉ። ዳይሬክተር ሳይበራዊ ገበናት ኢንተርፖል ኒል ጀተን ሂብዎ ኣብ ዘሎ መግለጺ፣ ምስ ሓደ ሰብ ጽቡቕ ርክብ ንምምዕባል ግዜ ኣይወስደልካን እዩ። እዚ ምትእምማን ከኣ በዞም ናይ ሳይበር መታለልቲ ኣብ ጥቕሚ ይውዕል ከም ዘሎን ኣብ ብዙሓት ሃገራት ኣፍሪቃ ከኣ ኣብ ከምዚ ንጥፈታት ዝተዋፈሩ ተታሒዞም ምህላዎም ገሊጹ። ኣብ መላእ ሃገራት ጋና፣ ኬንያን ኣንጎላን ካልእን ልዕሊ 1400 ግዳያት ተለልዮም ከም ዘለዉ እውን ተገሊጹ። ኢንተርፖል ግዳያት ናይዚ ምትላል ዝኾኑ በዞም ኣታለልቲ ብግምት ከባቢ 2.8 ሚልዮን ዶላር ተታሊሎም ክኾኑ ከም ዝኽእሉ እዩ ዝሕብር። መሰረት እቲ ናይ ኢንተርፖል ሓላፊ ሳይበራዊ ገበናት ከኣ እዞም ኣታለልቲ ኣብ ዝተፈላለየ ክሊ ዕድመ ዘለዉ ግዳያት ከም ዘታልሉ ክገልጽ እንከሎ፣ መብዛሕትኡ ግን እቲ ምትላል ኣብቶም ብዕድመ ዝደፍኡ ግዳያት ከም ዝበዝሕ ገሊጹ ኣሎ። እቲ ብመንገዲ ማሕበራዊ ገጻት ዝግበር ምትላል ድማ ከቢድ ፋይናንሳዊ ክሳራ ከምኡ ድማ ስነ ኣእምሮኣዊ ጉድኣት ንግዳያት ከም ዘስዓበ እውን ተገሊጹ ኣሎ። ካብቶም ኣብ ትሕቲ ቀይዲ ዝኣተዉ ኣስታት 68 ዝበጽሑ ኣብ ጋና ኣብ ትሕቲ ቀይዲ ዝኣተዉ ኣታለልቲ 835 ዝበጽሕ ከም ሞባይላትን ቴሌፎናትን ዝኣመሰለ ነገራት ካብኦም ክህገር እንከሎ፣ 108 ግዳያት ከም ዝተለለዩን ካብ 70,000 ክሳብ 450,000 ዶላር ዝበጽሕ ክሳራ ኣብ ልዕሊ ግዳያት ከም ዘስዓቡ እውን ከም ዝተረጋገጸ ሓቢሩ። እዞም ኣታለልቲ ዝተፈላለየ መንገድታት ተጠቂሞም ንግዳያቶም ዘታልሉ ኮይኖም፣ ገለ ካብቲ ዝጥቀምሉ መንገድታት ድማ ናይ መንግስቲ ሰራሕተኛታት ተመሲሎም ክፍሊት ዘለዎ ደብዳቤታት ንግዳያት ከም ዝህቡ፣ ገሊኦም ድማ ምስ ግዳያት ፍቕራዊ ዝምድና ብምምስራት ብሓባር ኣብ ፍቕራዊ ዝምድና ኣብ ዝነበሩሉ ግዜ ዕርቃኖም ዘርኢ ቪድዮታት ብምቕዳሕ ክንዝርግሖ ኢና ወይ ክፈሉ ብምባል ኣሽሓት ከም ዘታለሉ እውን ተሓቢሩ ኣሎ። ብጀካ ኣብ ጋና፣ ኣብ ሴኔጋል 22 ጥርጡራት፣ ኣብ ኣይቨሪ ኮስት 24 ጥርጡራት፣ ከምኡውን ኣብ ከም ቤኒን፣ ቡርኪና ፋሶ፣ ጋምቢያ፣ ጊኒ፣ ኬንያ፣ ናይጄርያ፣ ሩዋንዳ፣ ደቡብ ኣፍሪቃ፣ ኡጋንዳን ዛምቢያን እውን ጥርጡራት ተታሒዞም ምህላዎም ተሓቢሩ። ብሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ጎኒ ጎኒ እቲ መበል 80 ዓመታዊ ዋዕላ ሓፈሻዊ ባይቶ ውድብ ሕቡራት ሃገራት ምስ ሚኒስተራት ጉዳያት ወጻኢ ዝተፈላለያ ሃገራትን ፍልይቲ ልእኽቲ ኤውሮጳዊ ሕብረትን ኣብ ቀርኒ ኣፍሪቃን ርክባት ኣካይዱ። ልኡኽ ኤርትራ ምስ ሚኒስተር ጉዳያት ወጻኢ ኩባ ብሩኖ ሮድሪጌዝ፣ ሚኒስተር ጉዳያት ወጻኢ ሽወደን ማርያ ማልመር፣ ሚኒስተር ጉዳያት ወጻኢ ዖማን በድር ቢን ሓመድ፣ ሚኒስተር ጉዳያት ወጻኢ ጋምቢያ ስሪንግ ሞዱ፣ ከምኡውን ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ ዶክተር ኣኔተ ወበር ኣብ ዝገበሩ ርክባት ኣብ ክልታዊ ዝምድናን ምትሕብባርን ከምኡውን ሓበራዊ ኣገዳስነት ኣብ ዘለዎም ዞባውያንን ኣህጉራውያንን ጉዳያትን ምዕባለታትን ከም ዝተዘራረበ ተገሊጹ ይርከብ። ዑስማን ሳልሕ ምስ ሚኒስተር ወጻኢ ጉዳያት ዖማን በድር ቢን ሓመድ ኣብ ዝገበሮ ርክብ ሕውነታውን ታሪኻውን ዝምድና ኤርትራን ዖማንን ብሓፈሻ ኣብ ቆጠባን ንግድን ድማ ብፍላይ ድሕሪ ምዝታይ ኣብ ብድሆታት ሰላምን ጸጥታን ኣህጉር ኣፍሪቃ ሓሳባት ከም ዝተለዋወጡ ተገሊጹ። ዑስማን ሳልሕ ኣብቲ ምስ ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ ዶክተር ኣኔተ ዌበር ዝገበሮ ርክብ ኣብ ኣገደስቲ ጉዳያት ሰላምን ጸጥታን ቀይሕ ባሕርን ቀርኒ ኣፍሪቃን ከምኡውን ምትሕግጋዝ ኤርትራን ኤውሮጳዊ ሕብረትን ብዕምቆት ከም ዝተዘራረበ ክግለጽ እንከሎ፣ ግዝኣታዊ ሓድነትን ልኡላውነትን ናጽነትን ናይ ኩለን ሃገራት ክኽበር ይግባእ ኢሉ ከም ዘስመረሉ እውን ተሓቢሩ ኣሎ። ነዚ ርክብ ኣመልኪቱ ብወገን ኤርትራ ወጺኡ ኣብ ዘሎ ጸብጻብ ድማ፣ ኣብቲ ርክብ ፍልይቲ ልእኽቲ ኤውሮጳዊ ሕብረት ኣብ ቀርኒ ኣፍሪቃ ዶክተር ኣኒተ ዌበር ንኣገዳሲ ተራ ኤርትራ ኣብቲ ዞባ ብቐንዱ ድማ ኣብ ምርግጋጽ ድሕነትን ጸጥታን መጓዓዝያ ኣብ ቀይሕ ባሕሪ ከም ዝመጎሰት ተገሊጹ። ኣብዚ እዋን ኤርትራ ብጉዳይ ቀይሕ ባሕሪ ምስ ኢትዮጵያ ኣብ ዲፕሎማስያዊ ወጥሪ ኣትያትሉ ኣብ ዘላ እዋን፣ ከምኡውን ኢትዮጵያ ብተደጋጋሚ ብዛዕባ ቀይሕ ባሕሪ ብፍላይ ድማ ብዛዕባ ዓሰብ መግለጺታት ትህብ ኣብ ዘላትሉ እዋን፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ጎኒ እቲ መበል 80 ዓመታዊ ዋዕላ ሓፈሻዊ ባይቶ ውድብ ሕቡራት ሃገራት ምስ ናይ ኤውሮጳ፣ ኣሜሪካን ካልኦት ሃገራትን ልኡኻት ኣብ ዝገብሮ ርክብ፣ ግዝኣታዊ ሓድነትን ናጽነትን ልኡላውነትን ሃገራት ክኽበር ኣለዎ ብምባል እዩ መግለጺታት ክህብ ዝስማዕ ዘሎ። ምስ ህወሓት ኣብ ዘይምስምማዕ ኣትዩ ዘሎን ንህወሓት ንዝቃወሙ ዕጡቓት ሓይልታት ኣብ ክልል ዓፋር ይምውል ከም ዘሎን ዝግለጽ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ መንግስቲ ፈደራል፣ ኣብ መንጎቶም ኣብ ዓፋር ዝዓረዱ ብመንግስቲ ፈደራል ዝምወሉ ንህወሓት ንቃወም ኢና ዝብሉ ሓይልታት ኣብ መንጎኦም ምክፍፋል ድሕሪ ምግጣሙ፣ ነቲ ብመንግስቲ ፈደራል ዝድለ ምንቅስቓሳት ዝተቓወሙ 12 መራሕቲ ካብቶም ተቓወምቲ ብሰራዊት ፈደራል ኣብ ትሕቲ ቀይዲ ከም ዝኣተዉ ኣፍሪካን ኢንተሊጀንስ እትበሃል ቅድሚ ሕጂ ዘይተዘርግሐ ጸብጻባት እትዝርግሕ ማዕከን ዜና ሓቢራ። እታ ማዕከን እሙናት ምንጭታታ ጠቒሳ ዘርጊሓቶ ኣብ ዘላ ዜና፣ እቲ ንህወሓት ይቃወም እየ ዝብል ኣብ ዓፋር ዝዓረደ ወተሃደራዊ ሓይሊ፣ ወተሃደራዊ ክንፊ ናይቲ ጌታቸው ረዳ ዝመርሖ ስምረት ዝበሃል ሓድሽ ፖለቲካዊ ሰልፊ እዩ ክትብል እንከላ፣ ኣብ ዝሓለፈ ወርሒ 8 ከኣ ኣብ መንጎኡ ምክፍፋል ከም ዘጋጠሞን ብሰንኪ እቲ ምክፍፋል ድማ 12 ካብ መራሕቲ ናይቲ ወተሃደራዊ ሓይሊ ብሰራዊት ፈደራል ኣብ ትሕቲ ቀይዲ ኣትዮም እያ ኢላ። ኣብይ ኣሕመድ ከኣ ብናይ ጸጥታ መሓውራቱ ገይሩ ኣብ መንጎ እዞም ተቓወምቲ ሓይልታት ዝኾነ ይኹን ንመደባቱ ዝቃወም ዘይጻወርን ኣብ ትሕቲ ቀይዲ የእቱን ብምህላዉ፣ ነዚ ሓይሊ ምስ ኤርትራ ኣብ ዝግበር ውግእ ዝኾነ ተቓዋሚ ዘይብሉ ድሉው ኮይኑ ንኽሳተፍ ድሌት ከም ዘለዎ ዘርኢ እዩ ክትብል ሓቢራ ኣላ። ፕሬዚደንት ኣሜሪካ ዶናልድ ትራምፕ ቤንያሚን ናታንያሁ ነቲ ብእስራኤል ዝተጎብጠ ምዕራባዊ ገማግም ክሕውሶ ከም ዘይፈቕደሉ ገሊጹ። ኣብ ቤት ጽሕፈት ጻዕዳ ገዛ ኮይኑ ንጋዜጠኛታት ኣብ ዝሃቦ መግለጺ፣ እስራኤል ንምዕራባዊ ገማግም ክትጽንብሮ ኣይፈቅድን እየ፣ እዚ ኣይከውንን እዩ ኢሉ። ዝመጽእ ሰኑይ ምስ ናታንያሁ ዝራኸብ ዶናልድ ትራምፕ፣ ስምምዕ ቃዛ ክካየድ ኣዝዩ ቀሪቡ ከም ዘሎ እዩ ዝገልጽ። እስራኤል ኣብ ቃዛ ዝካየድ ዘሎ ኲናት ከብቅዕን ጎበጣ ምዕራባዊ ገማግም ደው ከተብልን ዓለም ለኻዊ ጸቕጢ ይሕይላ እዩ ዘሎ። ምዕራባውያን ሃገራት ንናጻ ሃገረ ፍልስጤም ኣፍልጦ ኣብ ዝህባሉ ዘለዋ እዋን፣ ኣኽረርቲ የመናውያን እስራኤላውያን ግና ምጽንባር ምዕራባዊ ገማግም ምስ እስራኤል ከም መግትኢ ምምስራት ሃገረ ፍልስጤም ገይሮም እዮም ዝርእይዎ ዘለዉ። እቶም ምስ ናታንያሁ ልፍንቲ ዝገበሩ ሕሉፋት ሃገራውያን፣ ነቲ ብውድብ ሕቡራት ሃገራት ከም ኣካል ፍልስጤም ዝሕሰብ ምዕራባዊ ገማግም ብቕሉዕ ክጽንብሮ ነቲ ቀዳማይ ሚኒስተር ብተደጋጋሚ ጻውዒት ክገብሩሉ ጸኒሖም እዮም። ዓባይ ብሪጣንያን ጀርመንን እስራኤል ነቲ ስጉምቲ ከይትወስዶ ከጠንቅቓ እንከለዋ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ድማ ኣብ ሓፈሻዊ ባይቶ ናይቲ ውድብ ኣብ ዘስምዖ መደረ፣ ብሞራል፣ ሕጋውን ፖለቲካውን መዳይ ዘይጽወር ክኸውን ምዃኑ ተዛሪቡ። ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ምስ ናታንያሁ ከምኡውን ምስ ካልኦት መራሕቲ ማእከላይ ምብራቕ ከም ዝተዘራረበ እዩ ሓቢሩ ዘሎ። ብዛዕባ ቃዛ ኣብ ስምምዕ ክንበጽሕ ኣዚና ቀሪብና ኣለና፣ ምናልባት ሰላም እውን ከይተረፈ ክመጽእ ይኽእል እዩ ኢሉ። ፕሬዚደንት ፍልስጤም ማሕሙድ ዓባስ ኣብ ሓፈሻዊ ጉባኤ ውድብ ሕቡራት ሃገራት ብቪድዮ ኣቢሉ ኣብ ዘስምዖ መደረ፣ ውጥን ሰላም ንምትግባር ምስ መራሕቲ ዓለም ክሰርሕ ድሉው ምዃኑ ገሊጹ ኣሎ። ነተን ኣብዚ ቀረባ እዋን ንሃገረ ፍልስጤም ኣፍልጦ ዝሃባ ኩለን ሃገራት ድማ ከመስግን እዩ ተሰሚዑ። ወዲ 89 ዓመት ማሕሙድ ዓባስ ብኣካል ኣብቲ ኣኼባ ከይሳተፍ ብሰንኪ ኣሜሪካ ዘንበረቶ እገዳ ናይ ቪዛ እዩ ተኸልኪሉ። ኣሜሪካ ንሃገረ ፍልስጤም ኣፍልጦ ምሃብ ንሓማስ ሞሳ ምሃብ እዩ ብምባል እያ ተቓውሞኣ እትገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።